ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሪ ዓርቢ በዚ ሰዓት እዚ ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱም ኣሎኒ። ዕዱመይ ኣምባሳደር ዓብደላ ኣደም ኮይኑ፣ ኣብ ጅቡቲ ንኣስታት 4 ዓመት ብኣምባሳደርነት ዝሰርሐ፣ ኣብ ሱዳን እውን ን2 ዓመት ከምኡ ዝሰርሐ ኤርትራዊ እዩ። ካብ መጀመርታ 69 ናብ ገድሊ ከም ዝተጸንበረን ኣብ ዝተፈላለዩ ጽፍሕታት ከም ዘገልገለን፣ ብፍላይ ብወታደራዊ ዓይኒ ዝለዓለ ጽፍሕታት ከም ዝበጽሐ እውን ይፍለጥ። ዝበዝሕ ካብ ዕድመኡ ንኤርትራ ከም ዘወፈየን ከም ዘገልገለን እውን ይፍለጥ። ኣብዚ ግዜ እዚ ኣብ ዓዲ እንግሊዝ ይቕመጥ ኣሎ። ንሎሚ ነካይዶ ዕላል ድማ ብዛዕባ ኣብ ኢትዮጵያ ዘሎ ኩነታት ከም ቀዳማይ፣ ብዛዕባ ኣብ ሱዳን ዘሎ ኩነታት ከም ካልኣይ፣ ብዛዕባ ጅቡቲ እውን ከም ሳልሳይ፣ ኣብ ሰለስተ ክፋላት ክንገብሮ ኢና እዚ ዕላል። ዕድመይ ተቐቢልካ ስለ ዝመጻእካ ኣምባሳደር ዓብደላ ኣደም ኣዝየ የመስግነካ። ካብ ዝበልኮ ዝውስኽ ነገር እንድሕር ኣሎ ኮይኑ ዕድል ክበካ እሞ ናብ ዕላልና ክንኣቱ። በቃ፣ ዝውስኸኳ የለን። የቐንየለይ መጀመርያ፣ ጻይ ሽሻይ ነዚ ዕድመ እዚ ገበርካለይ። ብመንገዲ ናይ ናትኩም ሬድዮ ከዓ ናብ ኩሎም ኤርትራውያን ኣብ ደገ ይኹን ኣብ ውሽጢ ድምፀይ ንኸብፅሕ ወይ ርእይቶይ ወይ ገምጋመይ ንኸስምዕ፣ ከምዚ ዓይነት ዕድል ምሃብኩም ብጣዕሚ ደጊመ የመስግነኩም። ካልእ እቲ ዝበልካዮ እዩ፣ ዝውስኾ ነገር የብለይን። ኣብ ኢትዮጵያ ዘሎ ኩነታት ንኣጀማምርኡ ዝምልከት ብኸመይ ኢኻ ተንብቦ ንስኻ? ከመይ እዩ ናትካ ትዕዝብቲ? ቁሩብ ክትንክፈለይ እሞ ድሕሪኡ ንሳ ምስ ገለጽካለይ ናብዚ ናይ ሕጂ ዘሎ ክንሰግር ኢና። ኦኬ፣ ናይ ኢትዮጵያ ኩነታት ቅድሚ ሕጂ እውን ኣብ ዝተፈላለየ ቃለ መጠይቓት ተዛሪበ ነይረ መስለኒ። እዚ ተፈጢሩ ዘሎ ከም ውሽጣዊ ሽግራት ናይቲ ሃገር ብዙሕ ዘገርም ኣይኮነን። ምኽንያቱ ሕጂ ትማሊ ኖቨምበር ዝሓለፈ ዓመት ዝጀመረ ኣይኮነን። ነዊሕ ታሪኽ ዘለዎ እዩ። እቲ ውሽጣዊ ዘይምውሃድ ወይ እቲ ውሽጣዊ ግርጭት ናይ ኢትዮጵያ ከም ህዝቢ መጠን፣ እዚ ድማ ነቲ ታሪኻዊ ኣመጻጽኣ ናይቲ ሃገር ዘንጸባርቕ ዝገልጽ ስለ ዝኾነ፣ ንነዊሕ ዓመታት ኩሉ እቲ ክፋላት ናይቲ ሕብረተሰብ ተሓጒሱ ብሓንሳእ እነብር ብዘይምንባሩ፣ በብግዜኡ ዝረአ ዝነበረ ግርጭታት እዩ። ልዕሊ ኩሉ ድማ ብሓደ ወገን ናይ ኣምሓራ ክፋል ይግዛእ ስለ ዝነበረ እቲ ሃገር፣ ነቲ ካልእ ጥዕሞ ስለ ዘይነበረ፣ ዶሚናንት ናይ ኣምሓራ ብምንባሩ፣ እቲ ካልእ ከም ውፁዕ ገይሩ ነብሱ ወስዳ ስለ ዝነበረ፣ በብግዚኡ ብናይ ተምሃሮ ደረጃ ብዝተፈላለየ መልክዓት ይረአ ነይሩ እዩ። ነዊሕ ዓመታት ዘለዎ እዩ ክበሃል ይከኣል። ኣብ ገሊኡ ጽሑፋት እውን ገለ ጸዓዱ ዝጸሓፍዎ ጽሑፋት ኣሎ። ዳርጋ ኢትዮጵያሲ ኣብ 100 ዓመት ዝኣክልሲ ኔሽን፣ ሃገር ዝበሃል ክትገብር ኣይከኣለትን ዝብል ጽሑፋት እውን ኣሎ ማለት እዩ። ንሕና ዝበልናዮ ኣይኮነን፣ ተዓዘብቲ ጸሓፍቲ ዝበልዎ እዩ። እቲ ሓቂ እዩ። እንተኾነ ግን ንምንታይ እዚ ግርጭት ሃልዩ ይኮነን እቲ ሕቶ። ኣብ ኩሉ ሃገራት ውሽጣዊ ግርጭታት ኣሎ እዩ፣ ንቡር እዩ። ግን ክንድዚ ነዊሕ ዓመታት ዝኣክልሲ ንምፍትሑ ዘይምኽኣል እዩ እቲ ዘዛርብ። ነፍሲ ወከፍ ኣብ ስልጣን ዝመፀ ጥራሕ ብዛዕባ ስልጣኑ ስለ ዝሓስብ፣ ብዛዕባ እቲ ግርጭት፣ ብዛዕባ እቲ ህዝቢ ከመይ ገይሩ ሓደ ህዝቢ ይኸውን ኣብ ክንዲ ዝሓስብ፣ ኣብ ስልጣን ምስ መፀ ንስልጣኑ ዝቆራቆስ ወይ ንስልጣኑ ዘይቕበል ኣብ ምህራም ይኣቱ እሞ እቲ ሽግር እናበኣሰ እናበኣሰ ይኸይድ። ስለዚ እዚ እቲ ፀገም ናይ ኢትዮጵያ እምበር ንምንታይ ክንዲ ዝኣክል ዓቢ ህዝቢ ዝተፈላለዩ ክፍልታት ወይ ዝተፈላለዩ ብሄራት፣ ባህልታት ገለመለ ዘለዎስ ግርጭት ንምንታይ ይህልዎ ኢልካ ክትዛረብ ኣይትኽእልን ኢኻ። ግን ንምንታይ ክፈትሖ ዘይክእል እዚ ኩሉ ነዊሕ ዓመታት ዕድል እናሃለዎ እዩ እቲ ዘዛርብ። እቲ ምኽንያት ከዓ ከምዚ ዝበልክዎ፣ ሃይለ ስላሴ ናይ ኣምሓራ ግዝኣት ጥራሕ እዩ ዝገድሶ ነይሩ። እቶም ካልእ ከም ጭኩናት ገይሮም ወስድዎ ነይሮም ነብሶም። ብድሕሪኡ ምስ ወደቐ ከዓ ስርዓት መንግስቱ መፅኡ፣ ስርዓት መንግስቱ ድማ ነቲ ሽግር ኣብ ክንዲ ዝፈትሕ ኣብ ውራይ ስልጣኑ ስለ ዝኣተወ፣ ኩሎም ስልጣኑ ዝቃወሙ ከም ኣድሓርሓርቲ በቲ ናይ ሽዑ ዝነበረ ፍልስፍና ማለት እዩ ገይሩ ስለ ዝወሰደ ድማ ኣብ ኩናት ኣትዩ። ኣብ ርእሲኡ ድማ ናይ ኤርትራ ኩናት ብዓቢኡ ስለ ዝነበረ እዚ ስርዓት እዩ ወዲቑ ኣብ መወዳእታ። ድሕሪኡ ብቃልሲ ዝመፀ ስርዓት ናይ TPLF ስልጣን ክሕዝ ክኢሉ ማለት እዩ። 91 ንኩላህና ንፈልጦ፣ እዚ ናትና ግዜ ማለት እዩ፣ ናትና ዓዲ። ብመጠኑ ካብቶም ቅድሚኡ ዝነበሩ ክትሪኦም ከለካ ምናልባት ሕይሽ ይብል ክትብሎ ትኽእል ኢኻ። ምክንያቱ ኣትሊስት ካብ ነብሱ ተበጊሱስ ሽግራት ናይቲ ሕብረተሰብ ከለልዮ ክኢሉ እሞ ብኡ ዝኣክል ድማ ናይ ፌደራል ዝኾነ ምሕደራ እዩ ዘዋፅኦ ንኢትዮጵያ ምባል ሓድሽ ፍልስፍና ወይ ሓድሽ ኣተሓሳስባ ኣተኣታትዩ ማለት እዩ ኢትዮጵያ። እዚ ከዓ ፅቡቅ እዩ ነይሩ። ሕጂ እቲ ሕቶ ኣብ ኣተገባብርኡ ክትመፅእ እንከለካ ኣብኡ ዝተረኣየ ፀገማት ኦፍኮርስ ኣሎ፣ እቶም ኢትዮጵያውያን ባዕሎም ዝዛረብሉ ማለት እዩ። ኣብቲ ቁጠባዊ መዳይ ኣብቲ ገለ ክትመፅእ እንከለካ ካብ ቅድሚኡ ዝነበሩ ስርዓታት ምናልባት ዝሓሸ ምዕባለታት ገይሩ ክበሃል ከኣል EPRDF፣ ብሽም EPRDF እንድሕር ተዛሪብናሉ ኣብ ኢንፍራስትራክቸር ዝኾነ ዓብዪ ምዕባለታት ገይሩ፣ ኣብ ናይ ቁጠባዊን ብዙሕ ናይ ኢንቨስት ናይ ዓለም ከም ዝኣቱ ክገብር ክኢሉ፣ ቤት ትምህርትታት ዩኒቨርሲቲታት ከስፍሕ ክኢሉ፣ ፖዚቲቭ ወይ ፅቡቅ ዝኾነ ነቲ ሃገር ዝገበሮ ኣሎ። ግን ኣብ መወዳእታ ሄድካ ሄድካ ኣብቲ ሕቶ ናይ መሰልን ኣብቲ ሕቶ ናይ ፖለቲካ ክትመፅእ እንከለካ እቲ ካልእ ወገናት ኣብቲ ፖለቲካ እንድሕር ዕጉብ ዘይኮይኑ፣ ዋላ መግቢ ብልዓዮ እምበር እንድሕር ኣብቲ ናፅነት ኣብቲ ነፃ ርእይቶ እንድሕሪ መሰል ይውሕዶ ከም ዘሎ ፈሊጡ እቲ ቁጠባ ጥራሕ ምህላው ፅቡቅ ኣለኹ ክብል ኣይክእልን እዩ። ስለዚ ክቃለስ ድማ እንደገና ይግደድ ማለት እዩ። ከምኡ ስለ ዝኾነ እውን ኣብ መወዳእታ ነቲ ስርዓት ናይ ኢህኣደግ ዝነበረ ብናይ ህዝቢ ቃልስታት ገለመለ መፂኡ ኣብ ስልጣኑ ተኣልዩ ማለት እዩ። ግን the same EPRDF እዩ ኣብቲ ስልጣን ብካልእ መልክዕ ናይ ሰባት ምቅያር እዩ ክትብሎ ትኽእል እምበር ንሱ እዮም እቶም ኣርባዕተ ውድባት ዝነበሩ፣ ንሳቶም እዮም ነቲ ለውጢ እውን ኣብ መወዳእታ ሻሽኑ ዝገበርዎ ማለት እዩ። ምናልባት ኣብዚ እቲ ፓወርፉል ዝነበረ ኣካል ናይቲ EPRDF TPLF ስለ ዝኾነ ንሱ እዩ እቲ ሞር ዝተሃሰየ ኣብዚ ለውጢ እዚ። ስለዚ ካልኦት ዕድል ረኺቦም ኣብ ዝመፅሉ እዋን ኣብ ክንዲ ኣብይ ንበሎ ብሓፂሩ እቲ ሕጂ ስልጣን መፂኡ ዘሎ ኣካል ናይቲ ስርዓት እውን እዩ ነይሩ። ስለዚ እቲ ሽግራት ናይ ኢትዮጵያ ብሰላም ክፍታሕ ከም ዘለዎ፣ ብምርዳእ ክፍታሕ ከም ዘለዎ፣ ብሓባር ኮፍ ኢልካ ምስ ዘተኻ ጥራሕ ክፍታሕ ክመፅእ ከም ዝኽእል ኣብ ክንዲ ዝኣምን እሞ ናብኡ ገፁ ኣብ ክንዲ ዝኸይድ ቀዳምነት ዝሃቦ ስልጣኑ ኮይኑ፣ እሱ ስልጣኑ ነምበር ዋን ኮይኑ ማለት እዩ። ኣነ ንጉስ ክኸውን ዝደሊ፣ ኣደይ ንጉስ ክትከውን ኢኻ ትብለኒ ነይራ፣ ገለ መለ ኢልካ ከይሓፈርካ ኣብ ፈቐድኡ ከምኡ ምዝራብ ንገዛ ርእሱ ቁሩብ ናይ ጥዕናዊ ኣይመስልን። ብዝኾነ ግን ከም ግቡእ ነቲ ዘሎ ግርጭት፣ ነቲ ዘሎ ዘይምውሃድ ናይቲ ሕብረተሰብ ብመንገዲ ምዝርርብ እዩ ክፍታሕ ነይርዎ ኢለ እየ ዝኣምን ኣነ። የለን ማለት ኣይኮነን፣ እቲ ግርጭት ነይሩ እዩ። ግን እቲ መልክዕ ዝሓዞ ግን በቃ እንታይ እዩ ኮይኑ ዝመፀ ፖለቲካዊ ሓይሊ ንሽግራት ናይቲ ሃገር ክሪኦ እንከሎ ካብታ ወንበሩ ተበጊሱ እዩ ዝሪኦ፣ ምስታ ወንበሩ ጥራሕ እዩ ዘተኣሳስሮ። እዚ ድማ ኣብ ኢትዮጵያ ይኹን ኣብ ዝኾነ ዓለም ከምዚ ዓይነት ኣተሓሳስባ ሽግራት ኣይፈትሕን እዩ። ብቐጥታ ነዚ ንብሎ ዘለና ዘይክትኣሰር ትኸውን፣ ዘይክትኣሰር ትኽእል እያ። ብተዘዋዋሪ ግን ምትእስሳር ዘላታ ሕቶ እየ ክሓተካ። እቲ ዓብላሊ ሓይሊ ህወሓት ዝነበረሉ መንግስቲ፣ እስኹም እውን ዝተሳተፍኩሞ ዝተፈላለየ ኣኼባታት ኣብ ኢትዮጵያ ከም ዝተኻየደ ይፍለጥ እዩ። ኣብ ኤርትራ ዘሎ ስርዓት ንምቕያር ዝተፈላለየ ፈተነ ወይ ከዓኒ ብሓሳብ ደረጃ ምትእኽኻባትን ዝርርባትን ይካየድ ከም ዝነበረ ይፍለጥ እዩ። ክሳብ 2015 እውን መንእሰያት ናብኡ ከይዶም ክቃለሱ ከም ዝፈተኑ ይፍለጥ እዩ። እዚ ኩሉ ምንቅስቃሳት ኤርትራውያን ፍትሒ ንኸምፅኡ ኣብ ሃገሮም ምስ ህወሓት ወይ ምስቲ መንግስቲ ናይ ኢትዮጵያ ኮይኖም ምንቅስቃሳት ምዝርራባት ክገብሩ ከለዉ ስለምንታይ እዩ ዘይተሳለጠ? እቲ እሱ ዘይምስላጥከ ሕጂ ምፅእዎ ዘሎ ሳዕቤን እንታይ ይመስለካ? ምክንያቱ ብቐጥታ እቲ ናይ ኤርትራ ስርዓት ኣብቲ ውግእ እውን ከም ዝኣተወ ስለ ዝፍለጥ ሲ ነቲ ስርዓት ሒዝካዮ ምፅናሕ ወይ ምስ ኤርትራውያን ደለይቲ ፍትሒ ጭቡጥ ዝኾነ ተግባራዊ ስራሕ ከይስራሕካ ብምፅናሕ፣ እቲ ስርዓት ኣብ ኤርትራ ዘሎ ብምፅንሑ፣ ኣብ ስልጣን ብምፅንሑ ነቲ ዞባን ነቲ ህዝቢ ድማ ብፍላይ ንህዝቢ ትግራይ ድማ ክንዲ ምንታይ ክሳራ ኣውሪድሉ? ኣብታ ኣገዳሲት ነጥቢ ኢለ ዘልዕላ ዘለኹ ብዚኣ እቲ ስርዓት ክእለ ዝግብኦ ዝነበረ ግዜ ስለ ዝደንገዮ ዶ ይመስለካ ወይ ተግባራዊ ስራሕ ስለ ዘይሰርሖ ዶ ይመስለካ እቲ ሓደጋ ካብቲ ዝግብኦ ንላዕሊ ተቓሊዖም ዘለዉ? እቲ ዞባ እውን ከምኡ ብውግእን ብሞትን ተሓሚሱ ዘሎ። እቲ ናይ ኣቢ ስርዓት ከ ናይ ኢሳያስ ህላወ ብድሕሪት እንተዘይህልዎ ነይሩ ክንድዚ ምኸደ ዶ? ብዙሓት ሰባት ኣይምኸደን ንኢሳያስ ተዘይሕግዞ ይብሉ እዮም እሞኒ ሕጂ ብወገን ህወሓት ንኢሳያስ ዘይምእላዮም ኣቐዲሞም ከምቲ ዝብልዎ ዝነበሩ ወይ ድማ ንኤርትራውያን ደለይቲ ፍትሒ ዘይምሕጋዞም ክንዲ ምንታይ ዋጋ ኣኽፊልዎም ነቲ ህዝቢ ብሓፈሻ ናይቲ ከባቢ ህዝብን ብቐጥታ ከዓ ንህዝቢ ትግራይን? እቲ ሕቶይ እንድሕር ተረዲእካ እንኾንካ ብተዘዋዋሪ መንገዲ ግን ከዓ ኣገዳሲ ስለ ዝኾነት እየ። እወ፣ ኣብዚ ዝተፈላለየ ገምጋም ክህሉ ክእል እንድዩ። ግን ኣነ ዝብሎ ኩሉ ግዜ ጉዳያትና ምስ ኢትዮጵያ ከነተኣሳስሮ የብልናን ዝብል እምነት ኣለኒ ኩሉ ግዜ። ናይ ኢትዮጵያ በይኑ ሃገር እዩ፣ ኤርትራ ከዓ በይኑ ሃገር እዩ። ከምኡ ስለ ዝኾነ ምድብላቕ ናይ ጉዳያት ልክዕ ኣይኮነን ኢለ ዝኣምን። እዚ ማለተይ ግን ጎረባብቲ ዝኾኑ ሃገራት ኣይጸላለውን እዮም ማለት ኣይኮነን። ይጸላለውን እዮም፣ ወይ ብኣወንታ ወይ ብኣሉታሲ ይጸላለዉ እዮም ኩሉ ግዜ። ግን ካብዚ ሕጂ ኣነ ዝሪኦ እዚ ኩነታት ካብ ዝጅምር ብዙሓት ከምዚ ጉዳይ ዝሰኣና፣ ጉዳይ ዘይብልና ባዕልና ዓብዪ ጉዳይ እዩ ዘለና ናብ ኤርትራ፣ ስርዓት ናይ ኤርትራ ዘሎ 30 ዓመት ኮይኑ ዳርጋ ሕጂ ለውጢ ዘይብሉ ኣብ ዓለም ተራእዩ ይፈልጥን። እዚ ግዝያዊ መንግስቲ 30 ዓመት ዝፀንሐ ተሰሚዑ እውን ኣይፈልጥን። ኣብ ታሪክ የለን። ኣብ ኤርትራ እዩ ናይ መጀመርያ። ስለዚ ንሕና ባዕሉ ዓብዪ ሽግር ኣለና፣ ናትና ክንሪኦ እዩ ዝግባእ። ሕጂ እቲ ናይ ኢትዮጵያ ግን ከም ጎረቤት ሃገር መጠን ብኣሉታን ብኣወንታን እንታይ ክጸልወና ክእል ኢልካ ክዝረበሉ ይኽእል እዩ። ከም ጎረቤት መጠን እውን ከምዚ እንተዝገብሩ ሲ ከምዚ ምኾነን ክንብል እውን ንኽእል መስለኒ። ስለዚ እቲ ስርዓት ናይ TPLF ወይ EPRDF ተባሂሉ ዝፅዋዕ ዝነበረ ኣብ መወዳእታ ዝወደቐሉ ምኽንያት ናቱ ጌጋታት እምበር ምስ ኤርትራ ዘዛምድ ኣይኮነ፣ ምስ ኬንያ ዘዛምድ ኣይኮነ፣ ምስ ሱዳን ዘዛምድ ኣይኮነ። ናይ ገዛእ ርእሱ ጌጋታት እዩ። ህዝቢ ክለዓል ክኢሉ፣ እቲ ህዝቢ ብዝረኣዮ መንገዲ ተንቀሳቒሱ መወዳእታ እቲ 2017 ዝረኣናዮ ኩነታት ዝተፈጥረ ወይ 18 መጀመርያ ማለት እዩ ክንብል ንኽእል። ንሕና ምስ ኢትዮጵያ ዘለና ጉዳይ ኣነ ብርእይቶይ ዝተወደአ እዩ ኣይብልን እየ። ማለት ሲ TPLF እምበር ብድሕሪኡ ካልእ ይምፃእ ገለ ተወድአ እዩ ክንብል ኣይንኽእልን። ምክንያቱ ዋላ ናፅነት ናይ ኤርትራ ሓንቲ ኣብ ዓለም ሓንቲ ልኡላዊት ሃገር እናሃለወት ብዙሕ ክፋል ኣብ ኢትዮጵያ ነዚ ዘይኣምን ነይሩን ኣሎን ክሳብ ሕጂ። ስለዚ ባዕሉ እንታይ ማለት እዩ? ጉዳይና ምስ ኢትዮጵያ ብሚሞሪ ደረጃ፣ ብኣተሓሳስባ ደረጃስ ኣይተወድአን። ብተግባር ተቃሊስና 30 ዓመት ኣእሚንና መሰልና ረኺብና ኢና። ግን ስቲል እቲ ናይ ፅልኢ ወይ ናይ ድጉል ፀላኢ ግን ገና ተሪፉ እዩ ዘሎ ኢትዮጵያ። ሓደ ካልኣይ ኢትዮጵያ ከም ሃገር መጠን ልዕሊ 30 ዓመት፣ 40 ዓመት ኣብ ኤርትራ ዝገበሮ ዕንወት፣ ዕንወት ገይረ እየ ኢሉ ኦፊሻል ኣይኣመነሉን። ኣብ ቅድሚ ህዝቢ ይገለፆን፣ ኣብ ቅድሚ ህዝቢ ኤርትራ ይገለፆን። እዚ ካሕሳ ከዓ ከይግባእ ኢሉ ከማን ኣይተዛረበን። ስለዚ እዚ ክሳብ ዘይኮነ ንሕና ሽግርና ምስ ኢትዮጵያ ተወዲኡ ኢልና ከምን ክንዛረብ ኣይግባእን መስለኒ። ስለዚ ብከምዚ ክንሪኦ እንከለና ዝበለፀ እዩ። ኣብ ካልእ ዝርዝር መፂና ምናልባት ናይ TPLF ብፍሉይ ማለት ካብዚ ሕጂ ናይ ኢሳያስ ምትእታው ሲ ኣይምድሓኑን ዶ ኣብቲ ስልጣን እንከለዉ ኢሳያስ ንምውዳቕ እንተዝሰርሑ ነይሮም ዝብል ሕቶ ምናልባት ምውዳቕ ናይ ስርዓት ኢሳያስ ፅቡቕ እዩ ንህዝቢ ኤርትራ ብቀዳምነት፣ ብቀዳማይ ደረጃ ንህዝቢ ኤርትራ። ንህዝቢ ኤርትራ ፅቡቕ ምስ ኮነ ድማ ንካልእ ፅቡቕ ክኸውን ግድነት እዩ። ስለዚ ንኢትዮጵያ እውን ፅቡቕ ምኾነ ማለት እዩ። ኣብዚ ሕጂ ዘሎ ኩነታት ዋላ ኣብዚ ሕጂ ዘሎ ግርጭት እውን ፖዘቲቭ ዝኾነ ተራ ምተፃወተ መስለኒ። ገለስ ከነድሕን ምኽኣልና ካብዚ ሕጂ በፂሖሞ ዘለዉ ናይ ብሓቂ ጥዑይ ሃገር ማለት ጥዑይ ስርዓት ኣብ ኤርትራ ነይሩና እንተዝኸውን፣ ምክንያቱ እቲ ሕማቕ ናይ ጎረቤትካ እውን ሕማቕ ስለ ዝፀልወካ፣ ንሕና ብሰላም ምእንቲ ክንነብር፣ ምዕባለና እውን ፅቡቕ ንክኸይድ፣ እቲ ዝመፅእ ሕማቕ ሳዕቤናት ናይዚ ኩናት እዚ እሞ ገዚፍ ሃገር መዓት ዓብዪ ህዝቢ ዝኾነ ኢትዮጵያ ምናልባት ካብ ሱዳን ይኹን ካብ ካልኦት ገለ ተራታት ሲ ምሃለወና ማለት ንምድሓኑ ምናልባት ተራ ምተፃወትና ነርና። ምክንያቱ ኣሎ ባክግራውንድ ዝሕግዘና ኣፍልጦ፣ እቲ ባህሊ ናይቶም ህዝብታት ስለ ንፈልጥ፣ እቲ ሜንታሊቲ ስለ ንፈልጥ፣ እቲ ዕምቆት ናይቲ ግርጭቶም እውን ስለ ንፈልጥ፣ ገለ መለሲ ፅቡቕ ተራ ምሃለወና ኣብ ምሕጋዝ ወይ ኣብ ምድሓን ገለ ነገራት። ፍፁም ንሕናስ መድሓንናዮ ማለት ኣይኮንኩን፣ ግንሲ ፖዚቲቭ ተራ ምተፃወትና ከም ጎረቤት መጠን ናይ ካልኦት ምስ ተደረበና ድማ የምክን ዓብዪ ውፅኢት እውን ምሃለዎ ማለት እዩ። ንTPLF ብፍላይ ኢልካ ክዝረብ ኣይከኣልን፣ ግን ከም ሓቂ መጠን TPLF እውን ኣብቲ እዋን ኣብ ስልጣን ዝነበረሉ እዋን ስርዓት ናይ ኢሳያስ ንምልጋስ ብዕቱብ ኣይሰርሓሉን። ኣነ ካብ ዝፈልጦ፣ ኣነ ብጭቡጥ ዝፈልጦ ማለት እዩ፣ ወይ ተዛሪበ እውን ነይረ እየ ምስኦም ማለት እዩ። እንታይ እዩ ርክብና ንሕና ንሶምን ሲ ኣበይና ንራኸብ፣ ኣበይና ኸ ዘይንራኸብ ኢለ ዘቕረብኩ ሕቶታት እውን ነይሩ ምስቶም ዝለዓሉ ሓለፍቲ ኣብቲ እዋን እቲ ዝነበሩ። እንታይ ማለት እዩ ከምኡ ዘበለኒ፣ ኦኬ፣ ንሕና ኣብኡ መፂናስ ምናልባት ባይታ ዶ ኮነና ካብዚ ንብገስ ካብ ዝብል እዩ ነይሩ። ካብኦም ገለ ሓገዝ ተረኺብና ድማ ክንወፍር ንኽእል ኢና ዝብል እምነት እዩ ነይሩ። ግን ብሸነኾም ብዛዕባ እቲ ስርዓት ኣብ ኣረኣእያ የምክን ኣይፈላለዩ ንኾኑ ምሳና፣ ግን ኣብ ምእላዩ ዕቱብ ዝኾነ ተራ ኣይነበሮምን። ምክንያቱ ድኹም ስርዓት እዩ። ስለዚ ንዓና ስለ ዘይጎድኣና ብዙሕ ናብኡ ግዜና ምጥፋእ ኣየድልን እዩ ዝብል ኣተሓሳስባ እዩ። ንዕኦም ሞር ጥራሕ ንመዝምዞ ኢሎም ይምዝምዝዎ ነይሮም። ምስ ኣሜሪካ ይሕግዞም ነይሩ። እቲ ብዙሕ ዝገብሮ ኢሳያስ እውን ናብቲ ናይ ሸባብ ምድጋፍ፣ ኣብ ናይ ሶማል ምትእታው፣ ኣብ ናይ ምስ ጅቡቲ ዶ ሓንሳእ ምስ ሱዳን ዶ ምስ ዝተፈላለየ ዝወስዶ ነበረ። እዚ ቁኑዕ ዘይኮነ እንታሽሙ ንሳቶም ጥቀሙሉ ነይሮም ማለት እዩ። ኣሜሪካ ከዓ ኣንፃሩ እዮም ነይሮም። ፅቡቅ፣ ናብዚ ናይ ሕጂ ክንመፅእ። ግን ኣብቲ ቀንዲ ንዓና ኣብ ምሕጋዝ ነቲ ስርዓት ንምቕያር ኣይመስለንን ነቲ ኣነ ዝፈልጦ ግቡእ ዝኾነ ሓገዝ ገይሮም ክብል ኣይክእልን እየ። ናብዚ ናይ ሕጂ ክንመፅእ፣ ኣብዚ ናይ ሕጂ ብፍላይ ኣብዚ ወርሒ እዚ ወይ ኣብዚ ክልተ ሰሙን እዚ እንታይ ኩነታት ኢኻ ተንብብ ዘለኻ? እቲ ናይ ወተሃደራዊ ምንቅስቃሳት በሎ፣ ውግእ በሎ፣ ህወሓት ወይ ናይ ህወሓት ሓይሊ ወይ ናይቲ ናይ ትግራይ ናይ ምክልኻል ሓይሊ ንትግራይ ምስ ተመለሰን ነቶም ኣብ ትግራይ ዝነበሩ ናይ ኤርትራ ኮኑ ናይ ኢትዮጵያ ናይ ስርዓት ኣብይ ሓይልታት ኣውፂኡ እንደገና ክሳብ ብሕሞራ ከባቢ፣ ብዓፋር ከባቢ፣ ብጎንደር እውን ከባቢ፣ ብዓዲ ኣምሓራ ከባቢ ኣትዩ ኣሎ እሞ እዚ እንታይ ማለት እዩ? ብኸመይ ኢኻ ተንብቦ ንስኻ? ሕጂ ዘሎ ኩነታት ከመይ ትዕዘቦ ኣለኻ? ከመይ ትከታተሎ ኣለኻ? እቲ ኩነታት ከምዚ ኣብ ሜድያ ዝመፅእ እዩ። ብዙሕ ነገራት ኣሎ ኣብ ባይታ ዘሎ ምፍላጡ ዘሸግር። ምክንያቱ ሓበሬታ ኣዝዩ ውሑድ ስለ ዝኾነ፣ ወይ እቲ መንግስቲ ናይ ኢትዮጵያ ናይ ስርዓት ኣብይ ዝብሎ ወይ ብወገን TPLF ዝብልዎ ኢኻ ትወስድ እምበር ናይ መንጎኛ ርእይቶ ብዙሕ የለን። እቲ ከባቢ እውን ኣዝዩ ዕፁው ስለ ዝኾነ ማለት እዩ። ሕጂ ስለ ዝኾነ ኣፍካ መሊእካ ትዛረበሉ የለን ወይ ሙሉእ ሓበሬታ ኣለኒ ኢልካ ከምዚ መደምደምታ ክትህበሉ ይትኽእልን። ግን እታ ሓንቲ ኣነ ዝኣምነላ እንታይ እያ? ብወታደራዊ መንገዲ ክፈትሖ ዝኽእሉ ጉዳይ የለን ትግራይ። ስርዓት ኣብይ እውን እንተኾነ ብወታደራዊ መንግስቲ፣ ብወታደራዊ መንገዲ ክፈትሖ ዝኽእል ነገር የለን። ኣብ መወዳእታ ምድኻም ናይቲ ሃገር ጥራሕ እዩ ከስዕብ፣ ምጥፋእ ናይ ብዙሕ ህዝቢ ከዓ እዩ ከስዕብ። እንተዘይኮይኑ ምኻድን ምምፃእን ይኸውን። ዋላ ሕጂ ኣብይ እንድሕር ደፊኡ ፀኒሖም ትግራይ ክደፍኡ እዮም፣ ፀኒሑ ኣብይ ክደፍእ እዩ። ብካልእ ድማ እንደገና ካልእ ሽግር ክለዓል እዩ፣ በቲ ናይ ኦሮሞ ዶ፣ በቲ ናይ ደቡቦች ዶ፣ በቲ ናይ ገለ ዶ። ስለዚ እቲ መንግስቲ ንገዛእ ርእሱ እቲ በትሪ ናይ መንግስቲ ሒዝዎ ዘሎ እናረቐቐ እዩ ዝኸይድ፣ እናረቐቐ እዩ ዝኸይድ። ኣብ መወዳእታ ከዓ ይስበር ማለት እዩ። ምስ ተሰብረ ድማ ኣብ ሓሸውየ ኣቱ ሃገር ብጠቕላላ። እቲ ኣነ ክብሎ ዝኽእል ብወታደራዊ መንገዲ ኣነ ከሸንፍ እየ ዝብል እንድዒ ከም ዝርዳእና ኣነ የለን። ግን እታ ሓንቲ ኣነ ዝሪኣ ዘለኹ ናበይ ገፁ እዩ ዝኸይድ ዘሎ እዚ ኩነታት እንከለኻ፣ ኣብ መወዳእታ ምናልባት እዛ ኢትዮጵያ ትበሃል ሃገር ናይ ምህላው ተኽእሎ ኣብ ምልክት ሕቶ ዝእቱ እዩ ክብለካ ክእል። ብዙሓት ፀሓፍቲ ጸዓዱ ከምቲ ዓንተወይ ዝበልክዎ እውን በቲ ውሽጣዊ ኩነታት ናይ ኢትዮጵያ ኣብ ግምት ኣእትዮም ዝፀሓፍዎ 2027፣ 2030 ሲ እታ ኢትዮጵያ ትበሃል ምናልባት ኣይክትህሉን እያ ዝብል ዝፀሓፉ ኣለዉ። ኣነ ኣይኮንኩን፣ ዘንበብናዮ እዩ። እቶም ኢትዮጵያውያን ከም ዝሪኦ ዘለኹ ነቲ ዕለት እውን የቀላጥፍዎ ከም ዘለዉ ኮይኑ ይስምዓኒ። በዚ ሕጂ ንሪኦ ዘለና ሲ ነቲ ዝበልዎ ከማን ተመጣጭና ሲ ዝቕልጥፍ ወይ ዝቕድም እዩ ኮይኑ ዘሎ። ምክንያቱ እዚ ሕጂ ዘሎ ቅርሕንቲ ክትሪኦ ከለካ እዚ ኩናት ፈጢርዎ ዘሎ ትግራዋይ ዝበሃል ሲ ኣነ ኢትዮጵያዊ ኣይኮንኩን ዝብል ደረጃ ይበፅሕ ዘሎ። ንምንታይ ክትብሎ ኣይትኽእልን ኢኻ። ካብቲ ኩናት እንድሕሪ ኩሉ ግዜ ናይ ዓሌት መልክዕ ሒዙ፣ ኩናት እንድሕሪ ናይ ሃይማኖት መልክዕ ሒዙ፣ እዞም ክልተ ነገራት እዚኣቶም ብጣዕሚ ግናያት እዮም፣ መፍትሒ ኣይርከቦን። ስለዚ ከምኡ ስለ ዝኾነ ከም ንሪኦ ዘለና እዩ። ኦሮሞ በቲ ይንቀሳቐስ ኣሎ፣ እቶም ካልኦት እውን በብደረጅኡ ይኸይድ ኣሎ። ስለዚ እቲ ሓበሬታና ኣብ ባይታ ዘሎ ብጣዕሚ ንእሽተይ እዩ። ኣብዚ ዝሓለፈ መዓልትታት መጥቃዕትታት ናይ መንግስቲ ኣብ ልዕሊ እቲ ግንባር ኣብ ጎንደር ዘሎ ብገለ ተኻይዱ ሰሚዕና ነርና። ግን ክሳብ ሕጂ እንታይ እዩ ውፅኢቱ ኣብ ባይታ የለን ዝሕብር። ጌና ውፅኢት ዝገበረ እውን ኣይመስልን እዩ። ምክንያቱ ዋላ እቲ ስርዓት ኣይተዛረበሉን፣ ዋላ እቲ ሓደ ሸነኽ እቲ መጥቃዕቲ መፂእኒ ኣሎ ዝበለ እውን ኣይተዛረበሉን። ግን ፕላን ድዩ ነይሩ ከም ዝርድኣኒ ንዓይ፣ ምርጫታት ትውድእ፣ ኣብይ ምርጫታት ወዲኡ ሓድሽ መንግስቲ ኣቑሙ፣ እዚ ዝረኣናዮ ዳንኬራ ናይ ምረቓ ናይ ሓድሽ ፕራይም ሚኒስተር፣ ፕራይም ሚኒስተር ምምፃእ ኣብ ኢትዮጵያ ኖርማል እዩ። ቅድሚ ሕጂ ንሪኦ ነርና፣ እዚ ዳንኬራታት እዚ ይነበረን። እዚ ሕጂ ዝረኣናዮ ግን ከምዚ ንጉስ ትምርቕ ዝመፅኻ ዓይነት እዩ ዝመስል ነይሩ እምበር ኖርማል ፕራይም ሚኒስተር እውን ክትብል ኣይትኽእልን ኢኻ። ስለዚ መልእኽቲ ነይርዎ። ብሓደ ሸነኽ ንደገ መልእኽቲ ናቱ ኣነ ሓያል እየ ዘለኹ፣ ህዝቢ ኩሉ ምሳይ እዩ ዘሎ፣ ስለዚ ቋንቋኹም ፍኹስ ተበለ ይሓይሽ፣ ኣነ ኣብ ፅቡቕ ፖዚሽን እየ ዘለኹ ዝብል ንደገ፣ ምክንያቱ ናይ ደገ ፀቕጢ እናዓበየ መፅእ ስለ ዘሎ፣ ብፍላይ ከዓ እቲ ታሪኻዊ ኣላይ ናይ ኢትዮጵያ ምዕራብ ማለት እዩ። ልዕሊ 100 ዓመት ከም ዝፈልጦ ሲ ኣካል ናይ ምዕራብ እያ ኢትዮጵያ። ስለዚ እዚ ዓርኪ እዚ እዩ ከዓ ሎሚ ፀቕጢ ዝገብር ዘሎ። ንውሽጢ ከዓ ነቶም ካልእ ፀላእቲ እዩ ዝብሎም ድማ ኣብይ ኣሕመድ እቲ ፌስታ ዝገበሮ ንምፍርራሕ ናይ ክልተ መልእኽቲ እዩ ዘለዎ። ምስኡ ተኣሳሲሩ ግን እዛ ሕጂ መጥቃዕቲ ወይ ደብዳብን ገለመለን መዓት ዝሰማዕናዮ ተኣሳሰረ እዩ ዝመስለኒ ኣነ። ምክንያቱ ኣብ ኣስመራ ተኣልመት ኮይኑ ይስምዓኒ። ብዝሓለፈ እዋን ኣብይ ነስመራ ዝኸደሉ፣ ድሓር ካብኡ ንቱርኪ ዝኸደሉ፣ ሓደ ካብቲ ናተይ ባህርያቶም ስለ ዝፈልጥ እየ፣ ባህርያት ናይቲ ኣብ ዓድና ዘሎ ሰብኣይ ስለ ዝፈልጥ፣ ኣተሓሳስብኡ ዋላ እንታይ ገብር፣ ናይዚ ሰብ እዚ ድማ ብሓፂር እዋን ዝፈለጥናዮ ማለት እዩ ናይ ኣብይ ኣሕመድ። ሕጂ እታ ጉዕዞ ንገዛእ ርእሳ እንታይ ንግበር እዩ ነይሩ። ሕጂ ብኡ መጠን እውን ተረኣየ ምንቅስቃሳት ነይሩ። ሰራዊት ናይ ኤርትራ ብሑመራ ጌርካ ክሳብ ጎንደር ዝመፀ ሓይልታት ንፈልጥ። እዚ ከዓ እንታይ ነይሩ? ኣብይ ኣሕመድ ድማ ካብኡ ሓይልታት ኣልዒሉ ናብቲ ግንባር ናይ ጎንደር ድዩ ናይቲ ወልድያ ገለመለ ንምስሓብ እዩ ነይሩ። እታ ጉዳይ ድማ ሓደ እዚ ዳንኬራ ናይ ምረቓ ናይ ሓድሽ መንግስቲ ትገብር፣ መልእኽትታት ተመሓላልፍ፣ ናይ ፖለቲካ መልእኽትታት፣ ምስኣ ድማ ፅንሕ ኢልካ እታ መጥቃዕቲ ትገብር እሞ ትደፍእ። ምስ ደፈእካ ሽዑ ንወፃኢ ዓለም እንታይ ትብሎም? በቃ ንሕና ፓወርፉል ኢና ዘለና፣ ብዙሕ ፀቕጢ ናትኩም ኣይሰርሕን እዩ ንምባል ይመስለኒ። ግን ኩሉ ዝሰርሐ ይመስለንን ብናተይ ርእይቶ። እዚ ኩሉ ክገልፆ ዝፀናሕኩ ዝሰርሐ ይመስለንን። ኣብዚኣ እንታይ ዝብሉ ኣለዉ ተንተንትን ወሃብቲ ርእይቶን፣ እቲ ናይ ትግራይ ምክልኻል ሓይሊ ብወገን ዓፋርን ብወገን ኣምሓራን ደፊኡ ምእታዉ፣ ብዙሓት እውን ብሜድያ ከም ዝገልፅዎ ዘለዉ ኣብ ሲቪላዊ፣ ብፍላይ ብወገን ዓፋር ኣብ ሲቪል ጉድኣት ከም ዝወረደ፣ ብኣምሓራ ወገን እውን ከም ዝወረደ ይዛረቡ ኣለዉ። እቲ ናይ ትግራይ ሓይሊ ናብዞም ከባቢታት እዚኦም ደፊኡ ምእታዉ ሲ እቲ ናይ ኢትዮጵያ ህዝብን መንእሰይን ንኣብይ ክድግፍ ድርኺት ፈጢሩሉ እዩ ዝብሉ ኣለዉ። ከመይ ተንብቦ ንስኻ? ኣነ እንታይ ይብል መስለካ፣ ኲናት ክትጅምሮ እንከለኻ ኣብ ኢድካ እዩ። ኲናት ምስ ተጀመረ ግን ከመይ ይውዳእ፣ ናበይ ገጹ ኸይድ ኣብ ኢድካ ኣይኮነን። ሕጂ ከምኡ ስለ ዝኾነ ድማ እቲ ኲናት ንምጅማሩ ኣብ ኢድ መንግስቲ እዩ ነይሩ። እዚ ሓደ ሓደ ዝብልዎ ነቲ ሰራዊት ኣብ ትግራይ ዝነበረ ስለ ዝሃረሙ ገለ መለ ዝበሃል ኣነ ብዙሕ ኣይርድኣኒ፣ ንሳ ይቕበሎን እዩ። ምክንያቱ ኦልሬዲ ኩሉ እቲ ቋንቋ እቲ ገለ መለስ ናብ ኲናት ገጽ ይኸይድ ኣሎ። ሕጂ ቅድም በየናይ ወገን እዩ ነይሩ እቲ ቋንቋ ዝተቐየረ? ብሜድያን ብካልእን፣ ብክልቲኡ ወገን ድዩ ዋላ ብሓደ ወገን? በየናይ ወገን ከ ነይሩ ትብል ስኻ? ብክልቲኡ ወገን እቲ ቋንቋ ሲ ተቐይሩ እዩ ነይሩ። እቲ ናይ ትግራይ ወገን በቃ ናይ ግዜ ሕቶ እምበር ውግእ ክእውጀሎም ምዃኑ ዘይከሓድ ታሽሙ እዩ ነይሩ። ዋላ ንሕና ኣነ ንገዛ ርእሰይ ዝበልክዎ እዩ ቅድሚ ሕጂ እቲ ኩናት ከይተጀመረ እንከሎ እውን ኢለ ነይረ እየ ማለት ሲ ይእለም ነይሩ እዩ። ንዕዘብ ንከታተል ነይርና ኢና። ይእለም ነይሩ እዩ እቲ ኩናት ኣብ መንጎ ኣብይን ታሽሙን ይእለም ነይሩ። ምክንያቱ እስያስ ንኣብይ ኣሕመድ ንስኻ ነዛ ኢትዮጵያ ክትገዝኣ እንድሕር ኮንካ ኣብዛ ስልጣን ክትህሉ እንድሕር ኮንካ እዚኦም ክህልው የብሎምን ኢሉ ኣእሚንዎ። ስለዚ እቲ ኩነታት እቲ ርክባት ካየድ ነበረ ኩሉ ናበይ ገፁ ከይድ ከም ነበረ ሲ ንዝፈልጥ ሰብ ሲ ብሩህ እዩ ነይሩ ማለት ሲ ብዙሕ ታሽሙ ይኮነን ዝሕባእ ነገር ኣይኮነን። ስለዚ ናብ ኩናት ገፁ ሲ እዩ ዘምርሕ ነይሩ። ሕጂ ኩናት ገፁ እንድሕር ምሪሑ ንስኻ ተኩስካለይ ቀዲምካ ወይ ንስኻ ተኩስካለይ ቀዲምካ ትርጉም ዘለዎ ኣይኮነን። ምክንያቱ ብመሰረቱ ኩሉ እቲ ኩነታት ናብ ውግእ ገፁ እዩ ዝኸይድ ነይሩ። ስለዚ እቲ ውግእ ክጅምሮ ከምቲ ዓንተበይ ዝበልክዎ ኣብ ኢድካ እዩ፣ ክትውድኦ ግን ኩናት ናቱ ሕጊ ኣለዎ። ስለዚ ከምኡ ስለ ዝኾነ ኣብ ዘይተደልየ እውን ክኸይድ ክኢሉ ማለት እዩ። ኣብ ዘይተደልየ ሕጂ TPLF ነቲ ናይ ኣብይ ሰራዊት ምስ ኣጥቃዑ በቲ እውን ናይ ኤርትራ ሰራዊት ምስ ሃረሙ ኩሉ ምስ ሰሓበ ካብ ትግራይ ናበይ ገጾም ከይዶም? ናብ ዓፋር ናብ ክልል ኣምሓራ ከይዶም። ሕራይ ንሕና ከም መንጎኛ ሰባት ክንሪኦም ከለና ኣይ ኣብኡስ እንታይ ዝኸይድ ነይርዎም ካልእ ፅልኢ ከማን ክፈጥረሎም እዩ ገለ ክንብል ንኽእል ኢና። ንሶም ግን እንታይ ኩነታቶም ንምንታይ ናብኡ ገጾም ዘኸይዶም ግን ካልእ ነገር እዩ። እቲ ንሕና ማለት ሲ ኣካል ናይቲ ኩናት ዘይኮንና ንሪኦን እቲ ኣብቲ ኩናት ዘሎ ንኩነታቱ ብኸመይ መንገዲ ከይድ ከም ዘለዎ ዝውስን በበይኑ እዩ ዝመፅእ። ኖርማሊ ኣነ እብል ኣብ ዓፈር ምኻድ ፅቡቅ ኣይነበረን ክብል ይኽእል። ግን ብካልእ መንገዲ ድማ ምናልባት ድኾን ብኡ ሓይሊ ከይመፅእ ፈርሑ ነይሮም ገለ ገለ ኢልካ ብዙሕ ትዛረቡ ነገር ኣሎ። እቲ ባይታ ዘሎ ክውንነትን ብሜድያ ዝግለፅን እቲ በቶም ወታደራውያን ሓለፍቲ እውን ዝግለፅን ከመይ ትሪኦ ንስኻ? ነቲ ባይታ ዘሎ ክውንነት ነቲ ሓቂ ከመይ ይገልፆ? እቲ ህዝቢ ኸ ከመይ ክርድኦ ዘለዎ ወይ ከመይ ከንብቦ ዘለዎ ነቲ ባይታ ዘሎ ነቲ መከራ ነቲ ሕሰምሲ ኪኖቲ ኣብ ሜድያ ዝግለፅን በቶም ሓለፍቲ ወታደራት ክኾኑ ይኽእሉ በቶም ሓለፍቲ ናይቶም ዘለዉ ክኾኑ ይኽእሉ ከመይ እዩ ዝግለፅ ዘሎ? ከመይ እዩ ባይታ ዝካየድ ዘሎ? ኩነታት ኣነ ከምቲ ዝበልኮ እዩ። እቲ ሓበሬታ ከምቲ ዝድለ ኣይኮነን ዝርከብ። በቲ ሓደ ሸነኽ ዝተዋሃበ ሓበሬታ መረጋገፂ ትደልየሉ፣ እቲ ካልኣይ ዝህቦ ድማ መረጋገፂ ትደልየሉ ኣይትረክብን መረጋገፂ። እታ ሓንቲ ጭቡጥ እንታይ እዩ ከምዚ ትግራይ ኣብ ምክልኻል ነይሮም ድሓር ኣብ ምጥቃዕ ገጾም ምስ ከዱ እሞ መቐለ ምስ መለሱ እቲ ትግራይ ኣብ ትሕቲ ቁፅሮም ምስ ኣተወ ርኡይ ዝኾነ ነገር እዩ ማለት እዩ። እቲ ስርዓት እውን ኣሚኑሉ። ሕጂ ከምዚ ልክዕ እንታይ ከም ዘሎ እቲ ኩነታት ንክትፈልጥ ብሩህ ዝኾነ ሓበሬታታት ትረክብ። በዚ ሕጂ ዘለዎ ግን ኣብቲ ቦታ ናይ ኩናት እንታይ ይካየድ ኣሎ፣ እቲ ዓይነት መስርሑ ከመይ እዩ ገለ መለ ክትፈልጦ የሸግር እዩ። ብሓፈሻ ጥራሕ ኢኻ ትዛረበሉ ትኽእል። ብሓፈሻ ከዓ ዝብሎ ኣነ ክሳብ ሕጂ ጭቡጥ ነገር የለን። እዚ ናይ ዝሓለፈ እዋን እውን መጥቃዕቲ ብነፈርቲ ብድሮን ብከቢድ ብረት ብኩሉ ተኻይዱ ገለ ናይ ኣጋር እውን ነይርዎ እዩ ዝበሃል። ሕጂ እቲ ወገን ናይ መንግስቲ ተዛረበሉ ናፅቂጡ ምፅቃጡ ብሓደ ሸነኽ እንታይ ይረደአና ኣነ እቲ ዝሓሰቦ ይተፈፀመን። እቲ ዝሓሰቦ ተፈፂሙ ነይሩ እንተዝኸውን ምተዛረበሉ ነይሩ። እቲ ዝሓሰቦ ስለ ዘይተፈጸመ። እቲ ዘይምዝራብ ግን ብክልቲኦም ወገን እዩ ዘሎ ሕጂ፣ ዘይከምቲ ናይ ቅድሚ ሕጂ ሲ፣ ቅድሚ ሕጂ ብዙሕ ዘረባታት ነይሩ ቅድሚ እቲ ኩነታት ድሕሪ እቲ ኩነታት። ሕጂ ግን ብክልቲኦም ወገን እዩ ብዙሕ ዘረባ እውን ዘይስማዕ ዘሎ። እዚ ሓድሽ ስልቲ ክንብሎ ንኽእል ዶ ወይ ከዓ ካልእ ስለ ተፈጥረ? ሓደ ሸነኽ ተዛሪቡ እንድዩ ማለት መጥቃዕቲ ብልዕለይ ተኻይዱ ኣሎ ነፈርቲ ብገለ ዝበለስ ካብኡ ኢና እኮ ሰሚዕናዮ። እቲ ሸነኽ ናይ ትግራይ ግን እንታይ ውፅኢት ሂቡ ዝተገብረ ገለ ግን ኣይተዛረበን። መኪቶሞ ድዮም ማለት እንታይ ነይሩ እሞ እዚ መጥቃዕቲ ዝተወስደ፣ ንምንታይ እዩ ነይሩ ከ ዕላምኡ ገለ ዝብሉ ነገራት ብሸነኾም ኣይተገልፀን። ጥራሕ ከምዚ ዓይነት ደብዳብን ገለን ገለን ከም ተኻየደ እዩ። ዋላ እቲ ሳይዝ ናይቲ ኩናት እውን ክንፈልጥ ኣይንኽእልን ማለት ከቢድ ብረት ክንዲ ምንታይ ኣብ እዩ? መንጎ ብመንፅርቲ፣ ይቕሬታ ግበረለይ፣ ብመንፅርቲ ቅድሚ ሕጂ ዝግለፅ ነበረ ቁፅርታት እውን እንዳጠቐስካ ብወገን ክልቲኡ ብፍላይ ብወገን ናይ ትግራይ ሓይልታት ማለት እዩ። ሕጂ ግን ብዘይካ መጥቃዕቲ ከም ዝተፈፀመ ካልእ ዝርዝራዊ ኣይተገለፀን ኖ። ክንድዚ ክፍለ ሰራዊት ናይ ኤርትራ፣ ክንድዚ ናይ ኣምሓራ፣ ክንድዚ ናይ ፌደራል ካብ ስራሕ ወፃእ ኣሎ ኮይኑ ኣሎ ካልእ ካልእ ብዝሕ ዝበለ ብቁፅሪ ዝምጠን መግለፂ እውን ይህቡ ነይሮም እዮም እሞ ሕጂ ግን ከምኡ መግለፂ ኣይተዋህበን ዘሎ። እዚ ፍሉይ ኣካይዳ ንምኽታል ዝዓለመ ዶ ይኸውን ዋላስ መጥቃዕቲ ስለ ዘይተፈፀመ ዶ ይኸውን ወይ እንታይ ይመስለካ ንስኻ? እዚኣ ናይ ሕጂ ዘላ ኣገላልፃ ሲ ካብቲ ናይ ቅድሚ ሕጂ ዝነበረት ፍልይ ዝበለት እያ። ክንድዒ ማለት ሲ ኩላህና ንሪኦ ከም ዘለና ወይ ከምዚ ትብሎ ዘለኻ ነው። ቅድሚ ሕጂ ዝነበረን ሕጂ ዘሎን ፍልልይ ኣለዎ ማለት ቅድም ይዛረብ ነይሩ፣ እቲ ሓደ እቲ ሓደን ይዛረብ ነይሩ። ናይቲ ሓደ ናብ ግምት ኣእትኻ ድማ ናትካ ትንታነ ትህብ፣ ናትካ ግምት እውን ትወስድ ማለት። ሕጂ ግን ከምኡ ዝበሃል የለን። ብወገንቲ ኣጥቃዒ ኣጥቂዐ ይበለን፣ ብወገንቲ ተጠቃዒ ከምዚ ኣስዒቡለይ ኣይበለን፣ ወይ ከምዚ ገይረ ድማ ኣነ ግብረ መልሲ ገይረ ሃስየ ይበለን። እንታይ እቲ ምኽንያት ገለመለ ብርሑቕ ኮንካ ታሽሙ ንምግባር ኣሸጋሪ እዩ። ግን እንታይ ኢኻ ትብል ኣብ መወዳእታ? ዋላ እንተተገብረስ ኣብ ባይታ ዝተረኣየ ለውጢ የለን ማለት እዩ። ምክንያቱ ኣብ ባይታ ለውጢ ተራእዩ ነይሩ እንተዝኸውን ናይ ግድን ክልቲኡ ወገን ንክዛረብ መገደደ ነይሩ። እቲ ደፊኤ እየ ኢሉ ዝተዛረበ ነይሩ፣ ናቱ ወገን ከሕይል፣ ናቱ ፖለቲካ ከሕይል። ስለዚ ምስ ዘይኮነ ስቕ ኢሉ ማለት እዩ። እቲ ካልኣይ ሸነኽ ድማ ኣብዚኣ ኮልፈካ ቅረታ ግበረለይ። ከም ትዕዝብቲ ገለ ሰባት እንታይ ይብሉ፣ እቲ ስቕ ምባል ሲ ብሓድሽ ስልቲ፣ እዚ እውን ካብ ናይ ኤርትራ ወይ ካብ ናይ ኢሳያስ ዝረኸቦ ምኽሪ እዩ፣ ስቕ ኢልካ ስራሕካ ምስራሕ ዝብል ትእዛዝ ክኸውን ይኽእል ወይ ምኽሪ ክኸውን ይኽእል ተቐቢሉ ዝብሉ እውን ኣለዉ። እቲ ስራሕ ክንዲ ምንታይ ዓቐኑ፣ ክንዲ ምንታይ ስፍሓቱ፣ ናበይ ገለ ዝብል ዝርዝር ከይገለፅካ ስራሕካ ጥራሕ ምግባር ሲ ከምኡ ዓይነት ሜላ ክጥቀም ዝደለየ ይመስል ዝብሉ እውን ኣለዉ። ከመይ ትሪኦ ንስኻ ምስ ባህርያት ናይቲ ኣብ ኤርትራ ዘሎ ስርዓትን ምስቲ ዘሎ ቅርበት ክሳብ ሕጂ ምስኦም ዘሎ ቅርበትን? ወይ ተሓዘለይ እምበር ኣነ ክሳብ ክንድኡ ክኸይድ ኣይደልን። ምክንያቱ ምስ ኮነ ሓደ ነገር ክንሪኦ ኢና። ግን ክሳብ ክንዲ እቲ ተጨኒቕና ኤቭሪ ስቴፕ ከመይ ከይዱ ገለ መለታት ማለትሲ ሓደ ምንጭታትና ዝተወሰነ እዩ ወይ ንሶም እዮም ንበል ሓፂሩ። ንሶም ካብ ኮኑ ብመሰረት እሶም ዝሃብዎ ኣብኡ መሰረት ጌርና እዝን እዝን ክንብል ንኽእል። ካብኡ ሓሊፉ ግን ክንኡ ከይድና እሞ ከዓ ዘይብልና ምንጭታት ትንታኔታት ክንገብር ከለና ግን ብዙሕ ትርጉም ኣይህብን እዩ ማለት እዩ።